ኤርትራ ብ21 ሕዳር ኣብ ማላቦ ኢኳቶርያል ጊኒ ኣብ ዝተቓንዐ ካልኣይ ጉባኤ መራሕቲ ሃገራት ኣፍሪቃን ቱርክን ተሳቲፋ። ኣብቲ መራሕትን ወከልትን 30 ሃገራት ኣፍሪቃን ፕሬዚደንት ቱርኪ ረሲፕ ጣይብ ኤርዶጋንን ዝተሳተፈዎ ጉባኤ፣ ኣብ መንጎ ሃገራት ኣፍሪቃን እታ ካብ ዓለም መበል 17 ዝዓበየ ቁጠባ ዘለዋ ቱርክን ዘሎ ኩሉ መዳያዊ ዝምድና ይዓቢ ከም ዘሎ ተገምጊሙ። ንዲፕሎማስያዊ ርክባት ብዝምልከት ቱርኪ ኣብ 39 ሃገራት ኣፍሪቃ ኤምባሲታት ከም ዘለዋ፣ እቲ 27 ኤምባሲታት ድማ ድሕሪ እቲ ኣብ 2008 ኣብ ኢስታንቡል ዝተኻየደ ቀዳማይ ጉባኤ መራሕቲ ኣፍሪቃን ቱርክን ከም ዝተኸፍተ ተገሊጹ። ብተመሳሳሊ 32 ሃገራት ኣፍሪቃ ኣብ ቱርኪ ኤምባሲታት ክህልወን እንከሎ፣ ካብዚ እቲ 22 ድሕሪ 2009 ዝተኸፍተ ከም ዝኾነ ተሓቢሩ። ኣብ ዝሓለፈ 10 ዓመታት ኣብ መንጎ ቱርክን ሃገራት ትሕተ ሰሃራ ኣፍሪቃን ዘሎ ንግዳዊ ምልውዋጥ ብ10 ዕጽፊ ከም ዝወሰኸ፣ ነቲ ኣብ 2013 ናብ ኣስታት 30 ቢልዮን ዶላር ዝደየበ ንግዳዊ ምልውዋጥን ወፍርን ኣብ 2019 ናብ 50 ቢልዮን ዶላር ንምድያቡ ተወጢኑ ከም ዘሎ ተገሊጹ። ብተወሳኺ ቱርኪ ኣብ 2015 ፕሬዚደንትነት ጉጅለ 20 ክትርከብ ስለ ዝኾነት፣ ነዚ መዝነት እዚ ኣብ መንጎ ኣባል ሃገራት ናይተን ጉጅለን ሃገራት ኣፍሪቃ ዝርከበአን ኣብ ምምዕባል ዝርከባ ሃገራትን ንዘሎ ዝምድና ንምድንፋዕ ክትጥቀመሉ ምዃና ኣፍሊጣ። ጉባኤ መራሕቲ ሃገራትን ኣፍሪቃን ቱርክን ኣብ መወዳእታ ኣብ መንጎ ክልቲኡ ወገናት ተመስሪቱ ንዘሎ ሽርክነት ተግባራዊ ዝገብር መደብ ስራሕን ዝርዝራዊ ፕሮጀክትታትን ኣጽዲቑ። እቲ መደባትን ፕሮጀክትታትን ኣብ ምድንፋዕን ምሕያልን ዝምድናን ምትሕግጋዝን ኣብ መዳያት ንግድን ወፍርን፣ ሰላምን ጸጥታን፣ ባህሊ፣ ቱሪዝምን ትምህርትን፣ መንእስያትን ምስግጋር ቴክኖሎጂን፣ ገጠራዊ ቁጠባን ሕርሻን፣ ትሕተ ቅርጺ ጸዓት፣ ቴክኖሎጂ፣ መራኸቢታትን መጓዓዝያን የጠቓልል። ኤርትራ ኣብቲ ጉባኤ ብኣቶ ቢንያም በርሀ ቀዳማይ ጸሓፊ ኣብ ቀዋሚ ልኡኽ ኤርትራ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ተወኪላ ነይራ። ጨንፈር ሚኒስትሪ ትምህርቲ ዞባ ማእከል ምስ ክፍሊ ሓፈሻዊ ትምህርቲ ጨንፈር ካሪክለም ብምትሕብባር ኣብ ናይ ካልኣይ ደረጃ ኣብያተ ትምህርቲ ን3 ዓመት ኣብ ኣገልግሎት ዝጸንሐ መጻሕፍትን ተርኡ ኣብ ምድንፋዕ መስርሕ ምምሃርን ምስትምሃርን ንምግምጋም ዝሕግዝ ኣስታት 900 መምህራን ዝተሳተፍዎ ኣኼባ ተኻይዱ። ኣብ ክፍሊ ሓፈሻዊ ትምህርቲ ሓላፊ ኣሃዱ ናይ ካልኣይ ደረጃ ካሪክለም መምህር ተኽለ ሃይማኖት ደበሳይ ንኤሪና ኣብ ዝሃቦ ሓበሬታ፣ ዕላማ እቲ ኣኼባ መምህራን ነቲ ክጥቀምሉ ዝጸንሑ መጻሕፍቲ ምስ ኣዳለውቲ ብሓባር ኮይኖም ብልጫታቱን ድኽመታቱን ኣለልዮም ዓይነትን ትሕዝቶን ናይቶም ኣብ መጻኢ ዝሕተሙ መጻሕፍቲ ብምምዕባል ብቕዓት ትምህርቲ ንምሕያል ምዃኑ ኣረዲኡ። ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ ዞባ ማእከል መምህር ዮሃንስ ሰሎሞን ድማ፣ ከምዚ ዓይነት ርክብ ኣዳለውትን መምህራንን ናይ ሓባር መረዳእታ ብምሓዝ ንዕብየት ኣካዳሚያዊ ትምህርቲ ንኽሰርሑ ባይታ ዝፈጥር ምዃኑ ኣነጺሩ። ኣብ ዞባ ማእከል እቲ ርክብ ኣብ ክልተ እብረ ከም ዝተኻየደ ዝጠቐሱ ነቲ ስልጠና ዝሃቡ መምህር ግርማይ መሓርን መምህር መስፍን መሓርን፣ መምሃራን ነቲ ቅድሚ 3 ዓመት ተዳልዩ ኣብ ኣገልግሎት ዝጸንሐ መጻሕፍቲ ኣብቲ ንተማሃራይ ዘማእከለ ኣመሃህራ ዘለዎ ሃጓፍ ንምፍዋስ ከም ዝሕግዞም ሓቢሮም። ተሳተፍቲ መምህራን ብጊዲኦም ኣብ ዝሃብዎ ርእይቶ፣ ኣብ እቲ ምልውዋጥ ሓበሬታ ኣብ መስርሕ ምምሃር እዋናዊን ሓጋዝን ምዃኑ ብምጥቃስ፣ ንኻልኦት መምህራን እውን ተመሳሳሊ ዕድል ክወሃብ ተላብዮም። እዚ ኣብ ዞባ ማእከል ዝተኻየደ ርክብ መቐጸልታ ናይቲ ኣብተን ካልኦት ዞባታት ክካየድ ዝቐነየ ርክብ ምዃኑ ዝረኸብናዮ ሓበሬታ የመልክት። ንቕሓትን ፍልጠትን መንእሰያት ንምብራኽ ሃማማትኤ ኣብ ምሕያል ውዳቤ ሕመረታትን ክለባትን ጻዕሪ የካይድ ከም ዘሎ ሓላፊ ማእከላይ ቤት ጽሕፈት ሃማማትኤ ኣቶ ዑቕባይ በርሀ ምስ መንእሰያት ዞባ ጋሽ ባርካን ዓንሰባን ኣብ ከተማ ከረን ኣብ ዝተገብረ ርክብ ሓቢሮም። ኣቶ ዑቕባይ፣ ዓለምና ብፍልጠትን ቴክኖሎጂን ኣዝያ ማዕቢላትሉ ኣብ ዘላ እዋን፣ መንእሰያት ማዕረ ማዕሪኡ ውዳቤኦም ኣሐይሎም ትምህርትን ሞያን ኣብ ምድላብ ክነጥፉ ብምዝኽኻር፣ ኣብ መላእ ሃገር ዝርከቡ ወከልቲ ጨናፍርን ሓለፍቲ ሃማማትኤን ኣብ ምሕያል ክለባትን ሕመረታትን ዕዙዝ ጻዕሪ ከካይዱ ኣተሓሳሲቦም። ኣቦ ወንበር ሃማማትኤ ኣቶ ሳልሕ ኣሕመዲን ብወገኑ፣ ማሕበር ምስ መሻርኽቱ ብምውሃድ ንመንእሰያት ኣብ ዘገድሱ ዛዕባታት ኣተኪሩ ኣበርቲዑ ይነጥፍ ከም ዘሎ ብምብራህ፣ ሃገራዊ ራእይ ንኽሰምር መንእሰያት ንቕሓቶም ኣበሪኾም ኣብ ሞያን ፍልጠትን ክጸቕጡ ከም ዝግባእ ኣስሚሩሎም። ጸሓፊት ህግደፍ ኣብ ዞባ ዓንሰባ ወይዘሮ ኣመንተ ንጉሰ ድማ፣ ንተራ ኤርትራዊ መንእሰይ ኣብ ኩሉ መዳያት ብኣድናቖት ድሕሪ ምግላጽ፣ ህላወ ሃገር ኣብ ንቕሓትን ኣበርክቶን መንእሰያት ስለ ዝምርኮስ፣ መንእሰያት ንቕሓትን እኹል ፍልጠትን ደሊቦም ንዘጋጥሞም ብድሆታት ብምምካት መጻኢኦም ከማዕድዉ ጸዊዓ። እቶም መንእሰያት ብወገኖም፣ ካብ ዝሰላሰሉ ዘለዉ ሃገራዊ ዕማማት ብዝለዓለ ክዋስኡ ምዃኖም ኣረጋጊጾም። ኣብቲ ርክብ፣ ኣብ ዞባ ጋሽ ባርካ ንኡስ ዞባታት ጎኘ፣ ባረንቱን ኣቑርደትን፣ ካብ ዞባ ዓንሰባ ድማ ካብ ንኡስ ዞባታት ሓመልማሎ፣ ዓዲ ተከሌዛን፣ ገለብ፣ ዒላ በርዒድ፣ ሓልሓለ፣ ሃበሮን ከረንን ዝተወከሉ መንእሰያት ተሳቲፎም ነይሮም። ኣብ ከተማ ሲኒሳቲ ሕቡራት መንግስታት ኣሜሪካ፣ ከተማ ሃይደልበርግን ከባቢኣን ጀርመንን ስዊዘርላንድን ዝቕመጡ ዜጋታት ንመሰሰኒ ማዕከን ሕድሪ ሰማእታትን ንምሕያል ሃገራዊ ማሕበር ኦቲዝምን ዳውን ሲንድሮምን ኤርትራ ዝውዕል 5,000 ዶላር፣ 1,500 ዩሮን ልዕሊ 17,000 ፍራንክ ስዊስን ኣበርኪቶም። ብመሰረት ዝበጽሐና ሓበሬታ፣ ኣብ ከተማ ሲኒሳቲ ሕቡራት መንግስታት ኣሜሪካ ዝነብሩ ብማሕበር ሕድሪ ሰማእታት ዝፍለጡ ኤርትራውያን ንመሰሰኒ ማዕከን ሕድሪ ሰማእታት 5,000 ዶላር፣ ኣብ ስዊዘርላንድ ዝርከባ ማሕበር ኮማት ዙሪኽ፣ ፍሪበርግ፣ ሴሌቶን፣ ሉሰርንን ትራጋውን፣ ሽማግለ መኸተ ዙሪኽን ከባቢኣን፣ ኤርትራውያን ነበርቲ ቢል ኣቶ ኣብርሃም ገብረ ካብ ኢቲንገን ጀርመን፣ ወይዘሮ ደሃብ ብርሃነን ካልእ ስሙ ክገልጽ ዘይደለየ ዜጋን ብጠቕላላ 17,427 ፍራንክ ስዊዝን ንተመሳሳሊ ዕላማ ኣወፍዮም። ብተወሳኺ ኤርትራውያን ደቂ ኣንስትዮ ተቐማጦ ከተማ ሃይደልበርግን ከባቢኣን ጀርመን ንምሕያል ንጥፈታት ሃገራዊ ማሕበር ኦቲዝምን ዳውን ሲንድሮምን ኤርትራ 1,500 ዩሮ ሓገዝ ከም ዘበርከታ እቲ ማሕበር ንኤሪና ሓቢሩ። እቶም ዜጋታት ጽጉማት ወገናት ምሕጋዝ ካብ ወለዶታት ዝተወርሰን በብእዋኑ እናሓየለ ዝመጽእ ዘሎን ሰናይ ተግባር ምዃኑ ብምጥቃስ፣ ኣብዚ ቅዱስ ዕላማ ኩሉ ዜጋ ዓቕሙ ዘፍቅዶ ከበርክት ተላብዮም። ኣብ ከተማ ባጽዕ ጽሬት ከባቢ ብምውሓስ ሕማማት ንምክልኻል ዝዓለመ ነበርቲ፣ ሰራሕተኛታት ምምሕዳራትን ጨናፍር ሚኒስትርታትን ከምኡ እውን ማሕበራትን ትካላትን ዝተሳተፎ ወፈራ ጽሬት ተኻይዱ። እቲ ብ20 ሕዳር ዝተኻየደ ወፈራ ንጥዋለት ውሽጢ ባጽዕ፣ ዕዳጋ፣ ኩትሚያ፣ እግራር፣ ኣዲስ ዓለም፣ ኣማተረ፣ ሕጥምሎን እምኩሉን ዘጠቓለለ ምንባሩ ዝጠቐሰ ወኪል ኤሪና፣ ምስ ምእታው ወቕቲ ክራማት ማይ ዓቒሩ መራብሒ ጣንጡ ክኸውን ዝኽእል ጎዳጉዲ ምድፋን፣ ተምሪ ሙሳ ምእላይን ኣብ ዝተፈላለዩ ከባቢታት ዝርከብ ጓሓፍ ምጽራይን ከም ዝነበረ ሓቢሮም። በቲ ልዕሊ 8,000 ጉልበት ሰብ ብማሽነሪታትን ናይ ጽዕነት መካይንን ተደጊፎም ዘካየድዎ ህዝባዊ ወፈራ ማእቶት ኣስታት 3,300 ኩንታል ደረቕ ጓሓፍ ከም እተኣልየ ካብ ኮሚተ ጽሬት ዝተረኽበ ሓበሬታ የመልክት። ተሳተፍቲ ኣብ ዝሃብዎ ርእይቶ፣ እቲ ወፈራ መቐጸልታ ናይቲ ኣቐዲሞም ከካይድዎ ዝጸንሑ ተመሳሳሊ ማእቶታዊ ንጥፈታት ከም ዝኾነ ብምሕባር፣ ውጽኢታውነቱ ኣብ ጥዕና ሕብረተሰብ፣ ብቐንዱ ድማ ኣብ ጥዕና ህጻናትን ኣከባብን ርኡይ ከም ዝኾነ ኣገንዚቦም። ንሳቶም ኣስዒቦም፣ ወፈራ ጽሬት ከም ባህሊ ክሰርጽ ሓላፍነት ነፍሲ ወከፍ ዜጋ ምዃኑ ብምምልካት፣ ዝምልከቶ ኣካል ነዚ ባህሊ እዚ ኣብ ምትብባዕን ዘድሊ ናውቲ ኣብ ምቕራብን ክነጥፍ ኣዘኻኺሮም። ሻድሻይ ዙር ሩዋንዳ ትማሊ ሰንበት 23 ሕዳር ኣብ ከተማ ኪጋሊ ብዝተሰላሰለ ሻውዓይ መድረኽ ተዛዚሙ ኣሎ። ብዛዕባ እዚ ንኣስታት ሓደ ሰሙን ዝቐጸለ ውድድር ኣማኑኤል ኣልኣዛር ዘዳለዎ ጸብጻብ ኣሎ፣ ይስዕብ። ዙር ሩዋንዳ 2014 ትማሊ ሰንበት ኣብ ከተማ ኪጋሊ ብዝተኻየደ ሻብዓይ መድረኽ ብውህሉል ግዜ ብዓወት ሩዋንዳዊ ቫሌንስ ኒዲየሴንጋ ተዛዚሙ። ሻብዐይቲ መድረኽ ኣብ ውሽጢ ከተማ ኪጋሊ 108 ኪሎ ሜተር ንምሽፋን ኣብ ዝተኻየደ ተሪር ዓቐብን ቁልቁልን ዝሓቖፈ መድረኽ ሞሮካዊ ኤዲን ማሮኒ ክዕወተላ እንከሎ፣ ካልኣይ ሩዋንዳዊ ጂያን ቦስኮ፣ ሳልሳይ ኤርትራዊ ዳዊት ሃይለ፣ ራብዓይ ብርሃነ መልኣከ፣ ሓምሻይ ድማ ኤልያስ ኣፈወርቂ ብምዃን ውድድሮም ፈጺሞም። መንእሰይ ተቐዳዳማይ ሚልዮን ኣማኑኤል ድማ 10ይ ደረጃ ሒዙ። ናብ ውህሉል ግዜ ምስ እንመጽእ፣ ሩዋንዳዊ ቫለንስ ኒዲየንጋ ንሸውዓተ መድረኻት ብ24 ሰዓትን 57 ደቂቕን 10 ካልኢትን ብምዝዛም ናይ መጀመርያ ሩዋንዳዊ ንዙር ሩዋንዳ ዝተዓወተሉ ክኸውን በቒዑ። ብዘይካዚ ብውህሉል ግዜ ካልእ ሩዋንዳዊ ጂያን ቦስኮ 53 ካልኢታት ድሒሩ ካልኣይ ደረጃ ብምሓዙ፣ ሩዋንዳ ነዚ ገዚፍ ወጻኢታት ብምግባር እተዳልዎ ውድድር ንፈለማ ግዜኣ ናታ ጌራቶ። ተቐዳዳማይ ክለብ ኣስፔኮ ኣሮን ደብረጽዮን ነቲ ቅድሚ ሕጂ መትከል ኢዮብ ዝሓዞ ሳልሳይ ደረጃ ብምድጋም 1 ደቂቕን 34 ካልኢትን ድሒሩ ኣብ ፖድየም ደይቡ። ኣብ ደረጃ ብሉጻት 10 ሚልዮን ኣማኑኤል ካብ ሃገራዊት ጋንታ ሻብዓይ፣ ብርሃነ መልኣከ ካብ ክለብ ኣስፔኮ ሻምናይ፣ ዳዊት ሃይለ ካንቻ ድማ ካብ ሃገራዊት ጋንታ 10ይ ደረጃ ብምሓዝ ውድድሮም ፈጺሞም። ንጀርመናዊት ክለብ ባይክ ኤድ ወኪሉ ዝተወዳደረ ኤርትራዊ ተቐዳዳማይ መኽሰብ ደበሳይ ኣብ ክልተ መድረኻት ብሽክለታ ድሕሪ ምብልሻው 26 ደቓይቕ ከሲሩ መበል 27 ተርታ ሒዙ። መኽሰብ ደበሳይ ብ119 ነጥቢ ኣንበሳ ዓቐብ ብምዃን ጻዕዳ ቀያሕ ነጠብጣብ ማልያ ለቢሱ። ኣብ ውድድር ዓቐብ ኤርትራዊ መሓሪ ተስፋጽዮንን ዳዊት ሃይለን ካልኣይን ሳልሳይን ደረጃ ብምሓዝ ውድድሮም ፈጺሞም ኣለዉ። ምስ ብሉጻት 10 ተቐዳደምቲ ብምዃን ዝጓዓዙ ዝነበሩ እሞ ድማ ነቲ ውድድር ንኽዕወትሉ ብኣሰልጠንቶም ልዑል ግምት ተዋሂብዎም ዝነበሩ በረኸት የማነ ካብ ሃገራዊት ጋንታ፣ ኣማኑኤል ገብረእግዚኣብሄር ካብ ክለብ ኣስፔኮን ኣብ ራብዓይ መድረኽ ወዲቖም ካብቲ ውድድር ከም ዝተኣልዩ ይዝከር። ብደረጃ ጋንታታት ንዝተታሕዘ ውጽኢት ምስ ንመጽእ ድማ ሃገራዊት ጋንታ ኤርትራ ድሕሪ ሩዋንዳዊት ጋንታ ካልኣይ ደረጃ ክትሕዝ እንከላ ክለብ ኣስፔኮ ድማ ሳልሳይ ደረጃ ሒዛ ውድድራ ፈጺማ። ዙር ሩዋንዳ 2014 14 ጋንታታት ምስ 70 ተቐዳደምቲ ክሳተፍዎ ድሕሪ ምቕናዩ ትማሊ ሰንበት ኣብ ጎደናታት ከተማ ኪጋሊ ተዛዚሙ። ዙር ሩዋንዳ ኣዝዩ ትርር ዝበለ መወዳደሪ ቦታታት ብምሓዝ እዩ ክካየድ ቀንዩ። ሰሙን ሙሉእ ተኻይዱ ኣሎ። ንሸውዓተ መድረኻት ምስ ናይ ፕሮሎግ ኣእቲኻ ሻምነይቲ ማለት እዩ። ብሓፈሻ እቲ ውጽኢት ተረኺቡ ዘሎ ኣቐድም ኣቢለ ክጠቕሶ ጸኒሐ። ሩዋንዳውያን ንመጀመርያ ግዜ ነዚ ውድድር ክዕወትሉ ክኢሎም ኣለዉ። ኤርትራ ድማ ብኣሮን ደብረጽዮን ሳልሳይ ደረጃ ሒዛ ኣላ ብውህሉል ግዜ። ነቲ መትከል ኢዮብ ኣብ ዝሓለፈ ውድድር ዝደገሞ ደረጃ እዩ ሒዙ ኣሮን። ብሓፈሻ ግን ኣብ ቶፕ 10 ክሳብ ኣርባዕተ ዝበጽሑ ተቐዳደምቲ ኤርትራውያን የእቲና ኣለና። እስኪ ተዛዚሙ ኣሎ እዚ ውድድር ዮናስ፣ ብኸመይ ትገልጾ ንዙር ሩዋንዳ ናይ 2014? ዙር ሩዋንዳ ብጣዕሚ ጽቡቕ ነይሩ ክበሃል። እቲ ጽቡቕ እንታይ እዩ? ሩዋንዳ እቲ ዝገበረቶ ኣብ ብሽክለታ ኢንቨስት ናይ ብሓቂ ኣብ መድረኽ ብምርኣያ ዘሐጉሰካ ነገር እዩ። ምኽንያቱ ገዚፍ ወጻኢ እዮም ገይሮም፣ ከምቶም ትብሎ ዝጸናሕካ ብዙሕ ምድላዋት እዮም ገይሮም። ከምቲ ዝገበርዎ ከኣ ነቲ ጸወታ ልክዕ ከምኡ ቀሊሶሞ፣ ኮንትሮል ገይሮም ምውድኦም ብጣዕሚ ኣድናቖተይ ከይገለጽኩሎም ኣይተረፍኩን። ምኽንያቱ ሰሪሖም ኣብ ብሽክለታ ሰሪሖም ኣብ ሓጺር ግዜ ከኣ ለውጢ ኣርእዮምና ማለት እዩ። ብሓፈሽኡ እቲ ውድድር ክትሪኦ ከለኻ ግን ተጻወትና ሰናፋት ኣይነበሩን፣ ሕማቓት ኣይነበሩን። ግን ሩዋንዳ ኩሉ ግዜ ነቲ ጸወታ ኣብ ኮንትሮል ትእትዎ ስለ ዝነበረት ዋላ ሓንቲ ክንገብር ኣይከኣልናን። ዋላ ሰለስተ ጋንታ ስለ ዝነበረት ነቲ ጸወታ ኣታክ ገይሮም እንድሕር ከይዶም ናትና ተጻወትቲ ልክዕ 20 ሰከንድ ከይመልአ ከሎ ናይ ግድነት እታ ሓንቲ ጋንታ እታ ናይ ስራሕ ተመደበት ኣብ ውሽጢ 20 ሰከንድ ንዝሃደመ ተጻዋታይ ንዝኾነ ተጻዋታይ ትቐልቦ ብምንባራ ብዙሕ ክንሽገር ክኢልና። እታ ናይ መጀመርታ መዓልቲ እታ ማልያ ምስ ሓዝዋ ከማን ዳርጋ ብኡ ዓቂቦም ወዲኦማ ማለት እዩ። ኣራይ ጽቡቕ ዮናስ። ሳምሶም፣ ክለብ ኣስፔኮ ብምሓዝ ንሳልሳይ ግዜ ኣብዚ ውድድር ትሳተፍ ኣለኻ። ቅድሚ ሕጂ እውን ንሃገራዊት ጋንታ ኤርትራ ሒዝካ ኣብ ዝተሳተፍካሉ ዳንኤል ብጫ ማልያ ተዓዋቲ ክኸውን ክኢሉ ነይሩ። ሕጂ ነዚ ዝሓለፈ ብዙሕ ግዜ ናብ ሩዋንዳ ከይድካ ስለ ዘለኻ እውን ከም ኣሰልጣኒ ሃገራዊት ጋንታ ሩዋንዳ ዝገበረቶ ለውጥን ኣብቲ መጀመርያ ክትከዱ ከለኹም ዝነበረ ዓቕምን ናይ ምድላው ይኹን ንኹሉ ኣጠቓሊልካ ከመይ ረኺብካዮ እዚ ውድድር? መግለጺኻ ከመይ ይመስል ናትካ? ሕራይ ኣማኑኤል፣ ምናልባት ዮናስ እኳ ትንትን ኣቢልዎ እዩ፣ ግን ብዝያዳ ከም ትዕዝብተይ ካብቲ ናይ ቅድሚ ሕጂ ናይ 2010 ተዓወትናሉ ክሳብ ኣብዚ ሕጂ ግዜ ኣነ ክሪኦ እንከለኹ ናይ ብሓቂ ዓቢ ለውጢ እዩ። ምናልባት ኣብቲ ግዜ እቲ ናይ ክሎዚንግ ሴረሞኒ እቲ ሚኒስተር ስፖርት ናይ ሩዋንዳ ንሕናሲ ኤርትራ ኣብ ሓጺር ግዜ እያ ከምዚ ዓይነት ለውጢ ኣምጽያ፣ ዋላ ናይ ነዊሕ ተመክሮ ይሃሉ እምበር ኣብ ሓጺር ግዜ እያ ከምዚ ዓይነት ለውጢ ኣምጽያ። ስለዚ ንሕና ድማ ሞዴል ናይ ኤርትራ ሒዝና እንድሕር ሰሪሕና ልክዕ ከም ኤርትራውያን ዘይንዕወተሉ ኣብነት የለን። ስለዚ ካብ ሕጂ ኣትሒዝና ክንሰርሓሉ ኣለና ዝብል ዓባይ ዘረባ ተዛሪቡ ነይሩ። ናይ ብሓቂ ኣብዘን 4 ዓመት እዚአን ድማ እቲ ዝበሎ ከም መብጽዓ ማለት እዩ ሰሪሖምሉ፣ ብግቡእ እዮም ሰሪሖምሉ፣ ወፍሪ ገይሮም እዮም። ብዝያዳ ኣብቲ ሰንተር ናይ ሙሳንዘ ዝርከብ ናይ ሳይክሊንግ ሬዚንግ ኣፍሪካ ዝብል ሰሪሖም፣ ኣብዚ ዝረኣኽዎ ናይ ሎሚ ዓመት ዙር ድማ ናይ ብሓቂ ተዓዊቶምሉ ማለት እዩ። ስለዚ ናይ ብሓቂ ዓቢ ስራሕ ሰሪሖም፣ ዓቢ ለውጢ ድማ ኣብዘን 4 ዓመታት ኣምጺኦም ነቲ ውድድር እውን ክዕወትሉ ክኢሎም እዮም ማለት እዩ።